ሻሎም ሻሎም ቤተሰብ፣ እግዚኣብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ሎሚ ድማ ሓደ ቃል እየ ከካፍለኩም፣ ካብ ሕቑፎ ደሊላ ንጠንቀቕ ዝብል እዩ። ካብ ሕቑፎ ደሊላ ንጠንቀቕ። መጽሓፍ ቅዱስ ከምዚ ኢሉ ኣብ መሳፍንቲ ምዕራፍ 16 ጥቕሲ 19፣ ንሳ ኸኣ ኣብ ኣብራኻ ኣደቀሰቶ። ሓደ ሰብኣይ ጸዊዓ ድማ ነቲ ሸውዓተ ሸርበ ርእሱ ኣላጼት፣ ክትመልኮ ኸኣ ጀመረት። ሓይሉ እውን ካብኡ ከደ። ረእይዎ፣ ሲምሶን እቲ ሓያል ናይ ኣምላኽ ሰብ፣ ሲምሶን እቲ ብርቱዕ ናይ ኣምላኽ ሰብ፣ ሲምሶን ናይ ሓይሊ መንፈስ ኣብ ህይወቱ ዝግለጽ ዝነበረ ሰብ፣ ሲምሶን እቲ ቅቡእ። ኣብ ሓደ ወቕቲ ግን ኣብ ሕቑፎ ደሊላ እዚ ኩሉ ነገራቱ ኣብ ሓደጋ ኣትዩ። ርኢኹም፣ ሲምሶን ሕቑፎ ደሊላ ንዕኡ ጥዑም እዩ ነይሩ፣ ግን ካብ ናይ ጣዕሚ ዓለም ዘውፅእ ሕቑፎ እዩ ነይሩ። ባህ ዘብል እዩ ነይሩ፣ ግንከ ካብ ባህ ዘብል ምዕራፍ ናይ ህይወት ዘትርፍ እዩ ነይሩ። ደስ ዘብል እዩ ነይሩ፣ ግንከ ካብ ደስ ዘብሉ ምዕራፋት ናይ ህይወቱ ዘትርፍ እዩ ነይሩ። ገለገለ ሕቑፎታት ኣብ ህይወትና ዘጋጥሙና ምቹኣት ክመስሉና ይኽእሉ እዮም። ነገር ግን ርግፀኛታት ክንከውን ኣለና። እዚ ምቹእ ድመስል ሕቑፎ ካብ ራእይና ደትርፈና ከይከውን፣ ካብ ዕላማና ደትርፈና ከይከውን፣ ካብቲ ኣምላኽ ዝሃበና፣ ካብቲ ኣምላኽ ዝሃበኪ ፃውዒትኪ ዘትርፈኪ ከይከውን። እዚ ሕቑፎ ደሊላ፣ ሕጂ ደሊላ መፂኣ ክትሓቑፈካ ኣየድልየካን እዩ። ኖ፣ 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 ኖ። እዚ ሕቑፎ ናይ ደሊላ ብዝተፈላለየ መልክዕ ኣብ ህይወትካ ኣረጋጊኦም ኮፍ ኣቢሎም ኣብ ዘይተረጋግአ ምዕራፍ ዘንብሩ ምዕራፋት ናይ ህይወት እዮም። ኮምፈርት ዞናት ዝመስሉ፣ ግንከ ካብ ብዙሕ ኮምፈርት ዝኾነ ምዕራፋት ናይ ህይወት ዘታርፉ እዮም። ርኢኹም፣ ኣብ ህይወት ከይተረድአና ንሕቆፈሎም ምዕራፋት ኣለዉ፣ ኣካይዳታት ኣሎ። እዚ ካይዳ እዚ ቀስ እንዳበለ ርእስና እንዳደረዘ፣ ርእስና እንዳደረዘ፣ ደሓን ኣጆኹም እንዳበለ፣ ነገር ግን ከም ዘይንበጽሕ እዩ ዝገብረና። ርኢኹም፣ ከም ዘይንንቀሳቐስ እዩ ዝገብረና። ኣብ ሓደ ምዕራፍ ኮለል እዩ ዘብለና። ብሩኻት፣ እንተ ደኣ ኣብ ሓደ ምዕራፍ ኮፍ ኮለል ደብል ነገራት ኣብ ህይወትኩም ኣሎ ኮይኑ፣ ካብቲ ዘለኹሞ ምዕራፍ ፍጹም ህይወትኩም ዘይወፅእ እንድሕር ኮይኑ፣ ጥራሕ በቃ ኣብ ሓደ ነገር ኮለል ትብሉ እንድሕር ኣለኹም ኮንኩም፣ ምናልባሽ፣ ምናልባሽ ኣብ ሕቑፎ ናይ ደሊላ ከይትህልዉ። ሕቑፎ ናይ ደሊላ ክብለኩም ከለኹ ኣብ ኮምፈርት ዞን ድመስል ነገራት ከይትህልዉ እሞ ካብ ዕላማኹም ከይትተርፉ ተጠንቀቑ። ምኽንያቱ ሲምሶን ናብዚ ሕቑፎ እዚ ክኣቱ ዝገበሮ እንታይ እዩ ነይሩ? ናብዚ ሕቑፎ እዚ ዘእተዎ ፍትወት እዩ ነይሩ። ንደሊላ ድነበሮ ፍትወት እዩ። መጽሓፍ ቅዱስ ከምኡ ኢሉ ኣብ መሳፍንቲ 16:4፣ ድሕሪ እዚ ኸኣ ኮነ ኣብ ለስ ሾሬቅ ደሊላ ዝስማ ሰበይቲ ፈተወ። ርኢኹም፣ ናብዚ ሕቑፎ እዚ ዘእተዎ ፍትወት እዩ ነይሩ። ሓደ ነገር ክነግረኩም፣ ኣብ ህይወት ኩሉ ትፈትዎ ነገር ናብ ሓደ ሕቑፎ ከም ደእትወካ ኣይትረስዕ። ስለዚ እትፈትዎ ዘለኻ ነገር ቅድሚ ንዓኻ ምሕቋፉ እንተ ደኣ ብኡ ተሓቒፍካ ኣብ ክትበጽሖ ዝግበአካ ክትበጽሕ ትኽእል ዲኻ? ርግጸኛ ኹን። እዚ ማለት ብኻልእ ኣዘራርባ ናብ ቅልል ዝበለ ትግርኛ ከውርደልኩም፣ ኣብ ህይወትኩም ትፈትውዎም ነገራት ዝተፈላለዩ ነገር ክኸውን ይኽእል እዩ። ኩዕሶ ክኸውን ይኽእል፣ ምዝንጋዕ ምስ ኣዕሩኽትኩም ክኸውን ይኽእል፣ ኔም ኢት፣ ድላይኩም ነገር ክትገልጹለይ ትኽእሉ ኢኹም። ኮታ ንልብኹም ዝቆጻጸሮ ትፈትውዎ ነገር ኣበየናይ ምዕራፍ ንህይወትኩም ኮፍ የብል ኣሎ ቸክ ግበርዎ። ምኽንያቱ ኩሉ ትፈትዎ ነገር ናብ ሓደ ምዕራፍ ይደምጸካ። እቲ ትፈትዎ ዘለኻ ነገር ኣብ ሓደ ምዕራፍ ኣቐሚጡ፣ እቲ ምዕራፍ ድማ ናብ ራእይኻ ከም ዘይትበጽሕ እንድሕር ገብረካ ኣሎ ኮይኑ፣ እታ ትነብራ ዘለኻ ኣነባብራ ጥዕምቲ እያ ትመስል፣ ግንከ ናብ ራእይኻ ገጽካ ክትከይድ ሓይሊ ዘይትበካ እንድሕር ኮይና፣ ምናልባሽ ከምቲ ሲምሶን ኣብ ጥዑም ሕቑፎ ናይ ደሊላ ርእሱ እንዳተደረዘ ድተላጽየ፣ ምናልባሽ ከምኡ ሓወይ ናተይ፣ ሓፍተይ ናተይ፣ እቲ ጥዒሙኒ ትብልዮ ዘለኻ ኣነባብራ፣ ወላ ሓደ ሪስክ ወሲድኪ ዘይትወፅሉ ዓይነት ኣነባብራ ጥዒሙኒ እንዳበልኪ፣ ሜቢ ካብቲ ክትከድዮ ዝግበአኪ የትርፈኪ ከይህሉ፣ ሓይልኺ ይህረም ከይህሉ፣ ጽባቐ ናይ ህይወትኪ ዘባላሹ ምዕራፍ ከይከውን ተጠንቀቒ። ኣበይ ተሓቒፍኩም ኣለኹም? ኣበይ ጥዒሙና ኢልኩም ደው ኢልኩም ዘለኹም? ቸክ ግበርዎ። ንስኹም ብሉጻትን ክቡራትን ኢኹም። ሻሎም።